نحنا ክንነብር ኤርትራውያን يموتو مغلطي يأتبيا زيغوش لمهبراو فتح إيزيما تحابييني تنسو أمو سب أكيباني حارسو كمستباهلي كينات تغراي أبتجمر اللوغ المشي ديشتاواره متاو سراويت إيرترا أبتغراي بخلطيوم سرعاتات سرعات إيرتران إتبيان آلونا تباهلن إننا تخاحدن إنكلو ኤርትራውያን አባላት ኃይልታት ምክልኻል አብ ዘር በሆምን ዘርት አውን ኩናት ትግራይ ተሳቲፎም ህወቶም ሲኢኖምን ሰንኪሎምን ክንሶም ነቲ ዝኸፈልዎ ሰፍ ዘይብልዋጋ ጉቡ አፍልጦ ኣይተዋህቦን ጸኒሑ ቀስ ብቀስ ሓቂ ነሓሶት እንዳሰዓረት ክትከይድ ድሕሪ ምጽናሕ ብወገን ኢትዮጵያ ቀዳማይ ሚኒስትር ኣብዪ ኣሕመድ ዕረ እንዳጠዓሞ ምእታው ናይ ኤርትራ ሰራዊት ኣብ ትግራይ ክእመን ከሎ ብተመሳሳሊ ካብ ስርዓት ኤርትራውን ናይቲ ስርዓት ልእኽቲ ኣብ ውድብ ሕቡራት ሃገራት ዝኾነት ኣምባሳደር ሶፊያ ተስፋ ማርያም ኣብ ዝቐረባ እዋን ተኣሚና ኢዜማ ትማሊ ከዳዕ ሎሙን ከዳዕ ንህዝቢ ኤርትራ እዩ ንፍትሒ ቃለ ሳለኹ እናበለ ኣብ ውሽጢ ኤርትራ ግንቦት ሸውዓተ ብዝብል መፀውዒ ሽም ይቃለስ ዝነበረ ናይ ሎሚ ኢዜማ ነቲ ኣብ ውሽጢ ኤርትራ ዝካየድ ዝነበረን ዘሎን ሕስም ግፍዒ ስርዓት ኤርትራ ኣብ ልዕሊ ህዝቢ ኤርትራ ክሒዱ ብፍትሓውነትን ጽድቅን ኢሳያስ ኣፈወርቂ ናይ ሓሶት ምስክርነት ኣብ ምቕራብ ተዋፊሩ ከም ዝጸንሐን ገናውን ከም ዘሎን ኩላህና ክንከታተሉ ጸናሕና ጉዳዩ እዚ ከይኣክል ሰራዊት ኤርትራ እቶም ከቲቶም ጸንሑ ጥራይ ዘይኮነስ ካብ ቤቶም ካብ ስርሖም ካብ ግራቶምን ካብ መንገድን ዝተገፉ ሕዱር ሕማም ዘለዎም ትሕቲ ዕድመን ሓራሳትን ከይተረፉ ብኣስገዳዲ ናብ ዘይፈልጥዎ መሬት እናተጓረቱ ኣብ ውሽጢ ኢትዮጵያን ኣብ ትግራይ ኣብ ዝካየድ ዘሎ ውግእ ሕድሕድ ኢትዮጵያውያን ከም ዝጥበሱን ህይወቶም ንኸንቱ ከም ዝሓልፉን ተጌሩን ገናውን ይግበራሉ እዚ ኣባይታ ዝርአይ ዘሎ ሓቂ ንሕና ኤርትራውያንን ተጋሩን ጥራይ ዘይኮናስ ዓለም ብዓለማ ፈሊጣቶ ስርዓት ኤርትራ ሰራዊቱ ካብ መሬት ትግራይ ከውፅእ ተደጋጋሚ ፃውዒት ኣብ ዝቐርበሉ ዝነበረ እዋን መራሒ ውድብ ኢዜማ ድኾነ ዶክተር ብርሃኑ ነጋ ልክ ከምቶም ካልኦት መልእኽቲ ብፆቱ መእታው ሰራዊት ኤርትራ ኣብ ትግራይ ክኽሕድን ኣሉ ክብልን ጸኒሑ ሎሚ ስርዓት ኤርትራን ኢትዮጵያ ካብ ማሕበረሰብ ዓለም ብዝመፆም ዘሎ ተቃውሞ ምስተዋጠሩ እታ ኣሉ ክትብል ጸንሐት መልሓስ ዶክተር ብርሃኑ ነጋ ልሳና ብምልዋጥ መእታው ሰራዊት ኤርትራ ኣብ ትግራይ ካብ ምእማን ሓሊፋ ንምውፅኡ ኣብ ዝቐርብ ዘሎ ጠለብ እውን ክትቃወም ምስማዕና ኣዚና ተገሪምና ከምቲ ኢዜማ ኢሎሞ ዝበሃል ዘሎ መንግስቲ ኢትዮጵያ ካብቲ ሓያል ኩናት ትግራይ ክከላኸለሉ ዝኽእል ዓቕሚ ዘለዎ ሰራዊት ስለ ዘይብሉ እቲ መንግስቲ ዓቕምታት ሰራዊቱ ክብ ስጋብ ዘብል ሰራዊት ኤርትራ ኣብ ትግራይ ክፀንሕ ዝፅውዕን ዝምግትን መግለፂ እዩ ዘይስንኻ ሕውፃን ተትቕርጥመሉ ድዩ ዝበሃል ነዚ ብሰንኪ ግፍዕን መከራን ስርዓት ኢሳያስ ሕልኑ ኣዕሪቡን ተዳኺሙን ዘሎ ህዝቢ ኤርትራ ኣብ ክንዲ ረድኤት ሞት ምእዋጅዶ ኣይኮነን ኢዜማ ብሓቂ ሃገራዊ ፍቕሪ እንተዝህልዎ ምስቲ መንግስቲ ሓቢሩ ሃገራዊ ሰራዊት ኣብ ምስልጣን ክነጥፍ እዚ ክገብር እንተዘኪኢሉ ድማ ኣብ ክንዲ ኩናት ብሰራዊት ካልእ ሃገር ክቕፅል ምእዋጅ ምስቶም ዝዋግኦም ዘለዉ ተጋሩ ሰላምን ዕርቅን ንኽወርድ ምፅዓርዶ ኣይምበለፀን ከም ዝመስለና እዚ ኣብ ኢትዮጵያ ዝኸይድ ዘሎ ኩናት ጎብለላት ቀቲልካ ጎብለል ንምዃን ዝግበር ዘሎ ዕንደራ እምበር ሓልዮት ስለ ድሕነት ሃገርን ፍቕርን ሃገርን ኣይኮነን ሰራዊት ኤርትራ ኣቕሓ ወይ እውን መሳለጥያ ወይ እውን ገንሸል ናይ ከም እኒ ኢሳያስን ኣብይን ኢዜማን ዝኣመሰሉ ምትእኽኻብ
ከዳዓትን ውልቀመላኽትን ዘይኮነስ ካብ ኣብራኽ ህዝቢ ኤርትራ ዝተፈጥረ ንድሕነትን ዕብየትን ኤርትራ ዝነብርን ዝሓልፍን ክቡር ውሉድ ኤርትራ እዩ። ሰራዊት ኤርትራ ንድሕነት ህዝቡን ሃገሩን ንኽብሪ ልዑላውነት ምድሪ ሰማይን ባሕርን ቅዋምን ኤርትራን ደው ዝብልን መስዋእቲ ዝኸፍልን ሓይሊ እንበር ዜጋታት ካልኦት ሃገራት ኣብ ስልጣን ምእንታን ክኽየጡ ዶብ ሃገሩ ሰጊሩ ልዑላውነት ካልእ ሃገርን ህዝብን ብምድፋርን ዋጋ ብምኽፋልን ድሌትን ዕንዳርን ፋሉላት መራሕቲ ዘሳልጥ ዕሱብ ኣይኮነን። ከምዚ ዝዓይነቱ ግምጡል ተርእዮ ኣብዚ እዋን እዚ የጋጥም ምህላው ዘይከሓድ እኳ እንተኾነ እዚ ቀይደበተኻ ኣካይዳ እዚ ንኽነግስ ፍቓድን ድሌትን ህዝቢ ኤርትራ ዘይኮነስ እቲ ኣብ ኤርትራ ዝርከብን ንኤርትራን ህዝባን ብጨካን ምሕደራ ዝገዝእ ዘሎ ውልቀ መላኺ ኢሳያስ ኣፈወርቂ ምስ ከምኡ ዝኣመሰሉ ውልቀ መላኽቲ መራሕቲ ኢትዮጵያ ብምስምማዕ ዝተበፅሐ በይናዊ ውሳነ ምዃኑ ከነነፅር ንደሊ። ቆርበት በጊዕ ብምልባስ ኣብቲ ንኸርዓሉ ገድሊ ነፃነትና ተሰሊፉ ዕላማ ህዝቢ ኤርትራ ዕላምኡ ገይሩ ሃገር ድሕሪ ምእታው ስልጣን ሃብትን ንብረትን ኤርትራ ብምግባትን ነቲ ክቡር ኣእምሮ ኤርትራውያን ብምብዳም ከም ባሮት ኣብ እሱ ዝደልዮ ከውዕለናን ከሕድረናን ስለ ዝኽኣለ ኤርትራዊ ሰራዊት ኣብቲ ዘይኣምነሉን ዘየርብሖን ኩናት ክሳተፍ ይግደድ እኳ እንተሎ እዚ ገበን እዚ ናብ ሕጊ ዝቐርበሉን በዚ ገበን ዝሕተቱ ግቡእ ፍርዶም ዝረኽብሉን መዓልቲ ርሑቅ ከም ዘይከውን ግን ነዞም ብዕብዳን ሰኺሮም ዘለው ናይ ኤርትራን ኢትዮጵያን ውልቀ መላኽቲ ከነዘኻኽሮም ንደሊ። ሕጂ እውን እንተኾነ ጉዳይ ኤርትራ ንኤርትራውያን ብኤርትራውያን ጉዳይ ኢትዮጵያ ድማ ንኢትዮጵያውያን ብኢትዮጵያውያን ጥራይ ክትሓዝ ይግባእ። ህዝቢ ኢትዮጵያ መንእሰያት ክዕቅብ ህዝቢ ኤርትራ ግን ኣብ ዘይርብሖን ዘይምልከቶን ኩናት ዶብ ምስጋር መንእሰያቱ ከጥፍእ ዝፅውዕ ፍትሒ ናይ ኢዜማ ፍትሕና ኣይግበሮ። ብልቓሕ ሰራዊት እሞ ከዓ ካብቲ ዝኸፍአ ውልቀ መላኺ ኢሳያስ ኣፈወርቂ ሃገርካ ኣድፊርካን ህዝብኻ ኣፅኒትካን ንብረትካ ኣዕኒኻን ዝርከብ ውፅኢት ፍትሒ ዘይኮነስ ባርነት ሓርነት ዘይኮነስ ምልኪ ጥራይ እዩ ዝኸውን። ስለዚ ኤርትራ ከም ሃገር ኣብ ሃገር ንዘጋጥም ፀገማት ዝፈትሕ ሰራዊት ደኣ እምበር ከም ሽፍታ ፍቆዱ እንዳዘለለ ቅልፅም መልእኽትን ዓመፅትን ክኸውን ዝፍጠር ሰራዊት ክህልዋ ሕጋውን ምኽንዩን ኣይኮነን። ምእንቲ እዚ እዚ ኣብ መንጎ ኢሳያስን ኣብይን ተበፂሑ ኣሎ ተባሂሉ ዝዝረበሉ ዘሎ ሰራዊት ክልቲኤን ሃገራት ኣብ ዝኾነ ባይታ ናይ ክልቲኤን ሃገራት ክሰፍርን ወታሃደራዊ ስርሒታትን ክፍፅምን ዝብል ኣብ ዕብዳን ዝተሰረተ ስምምዕ ብወገን ህዝቢ ኤርትራ ዘይቅቡል ጥራይ ዘይኮነስ ንልኡላውነት ሃገር ህዝብን ኤርትራ ዘራኽስን ዘዋርድን ስለ ዝኾነ ህዝቢ ኤርትራ ነቶም ከምዚ ዓይነት ስምምዕ ዝፈፀሙ ብኽድዓት ከሲሱ ኣብ ቅድሚ ሕጊ ደው ከም ዘብሎም ንጊዜ ዝግደፍ ጉዳይ ጥራይ እዩ። ኢዜማ ከምቲ ስሙ ዝሕብሮ ንፍትሒ ዝቆመን ንፍትሒ ድማ ዋጋ ዝኸፍል እንተዝኸውን እቲ ምእንቲ ምኽባር ሕጊ ተባሂሉ ኣብ ልዕሊ ትግራይ ዝተኣወጀ ኩናት ሕጊ ከይኽበረ ብጥምረት ብስርዓት ኤርትራ ብሚሊሽያ ኣምሓራ ብኣምሓራ ልዩ ሓይልን ብሰራዊት ፌደራልን ኣብ ልዕሊ ህዝቢ ትግራይ ዝፍፀም ዘሎ ቅትለት ዓመፅ ኣብ ልዕሊ ደቂ ኣንስትዮ ዕንወት ጥሪትን ዘራእትን ዝምታ ንብረት ህዝብን መንግስትን ዓገብ ምበለን ምተቃወመ። ኣብ ክንዲኡ ሽግር ህዝቢ ትግራይ ንኽነውሕ ኩናት ሓርነት ህዝቢ ትግራይ ንኸፀልምት ንኽናዋሕ ሰራዊት ኤርትራ ክፀንሕ ከም ኣካል ፍትሒ ናይ ቃልሱ ክእውጅ ንሰምዕ ኣለና። ስለዚ ሰራዊት ኤርትራ እቲ እንኮ ንኢትዮጵያ ከኣትወሉ ዝኽእል ኣጋጣሚ ብሰብን ብተፈጥሮን ዝወረደ ሓደጋ
ኣምውጋድን ኣምጥፋእን ንምትሕግጋዝ እምበር ሰላማዊ ናብራ ህዝቢ ትግራይ ንምዝራግ ውሳነን ድሌትን ህዝቢ ትግራይ ንምኹላፍ ክኸውን ኣይግባእን። ከም ንቡር ሰራዊትና ሰራዊት ኤርትራ ብሕግን ብቕዋምን ዝቕየድ ልኡላውነቱ ዘኽብር ልዕልና ህዝቡ ዘረጋግፅ ንድሌትን ባህግን ህዝቡ ዝምእዘዝ ክኸውን እዩ እቲ ባህግና። ሕጂ እውን ሰራዊት ኤርትራ ካብ ትግራይ ብቕፅበት ይውፃእ። ውድቀት ንውልቀ መልእኽቲ ሰላምን ራህዋን ንህዝቢ ኤርትራ ንህዝቢ ትግራይን ንህዝቢ ኢትዮጵያን። ኤልሳ ጭሩሜ ካብ ሓልዮት ሰብኣዊ መሰላት ኤርትራ ለንደን ዓዲ እንግሊዝ።